بسم آب وولد ومنفس قدوس أحد أملاك آمين سلام سلام كبرات خطاتلتي كما يكنيكم أنا دحني إجزابير أملاك مسكن صبوا لخو نسخاتكم كأبزل لكم وصبك تلو تسفى جبر أم بعد نلو ما عندي حزلكم ما تيزلو خام بزعبا حنتي قدام ويكا بزعبا كن كداز قبانا قداسيت ناي قدسة دنجل مريم بتخرسيان كيدام إذا بتخرسيان سورة مريم تبهال مالتيو أبي إثيوبيا زلوخم نس بزعبا سورة مريم زي سمس الله خبرك لني سبيشالي هذا ما بدأ جنبر مالتيو بس قط أمي من البعض بريميل قدس كوريس كن كي دلينا نا بريميل قدس كوريس من قدي سلازة تعاطوا خوان خل ويكا خنا وحنايو ويكا مخارو كشجرنا زبلنا سبات انت لنا نابزاني زنقركم زلخونا بسورة مريم مخد بتعم أقدر سوخين سمعني انت خيلك نابري ميل قدس كوريس مخاد نابت كل بوتا مسك زي هاري خا ناب استفل عليه بوتا مخاد زبالت ايو جن بزتفل عليه اغاطامي ويكا بزتفل عليه مخنيات ناي مخاد opportunity ويكا possibility زي اللي خون خالي كم زبال كوخا ناي بري ميل قدس كوريس منقدي من البات قولو تحسكم ويكا بزح ماتشم شجرات الله مالتي ቤተሰብ ሂስካ መኻድ ዘሸግረኩም ሰባት እንተለኹም ናብ ስውራ ማርያም ከይከድኩም ግን ከይትመለሱ ስውራ ማርያም ማለት ቀረባ በጣም ቀረባ ከም ናይ በሪሚል ቅዱስ ጊዮርጊስ ርሕቕ ዝበለ ቦታ አይኮንም ብዙሕ እቲ ቦታውን ዘስግእ ቦታ አይኮነን ቀረባ ስለዝኾነ ማለት እዩ ካብ አዲስ አበባስ መንገድ 3 ሰዓት ፈርቃን እንተኸድካ እዩ ተረሊኻ ውዒልካ ክትመጽእ ተረሊኻ አው ውዒልካ ክትመጽእ ትኽእሊኻ أو هو في الكارت حتى بتريلها أو تحت بتخليها مالتي تزبالة أجن نبصورة مريم شعاتة مع التخوان خل ويكا كلتا شعاتة تغيل كها ورهيكا كم تزلكا أو هيك كات ما جلوتها تحتسبكا نايت نتقدم بأمنة تهرجتكا بزح مهرات سلاز نركب مالتي بزعبات من قدها بزح زا كم كنغركم صناخ ولا حدا زسكف ነገር يبلون ቀረባ ስለዝኾነ ማለት እዩ ቀድ ደብረ ብርሃን ካብ አዲስ አበባ ኦልሞስት ናይ 9 ወይ 100 ኪሎ ሜትር ተኾነት በግምት ወይ ካብ 100 ገለን ኪሎ ሜትር ናይ 3 ሰዓት ፈርቃን ካኾንት መንገድ ማለት እዩ ኣብ ዛዕባ ናይ ስውራ ማርያም ኣብ ብዙሕ ቻናላት ምስክርነት ንሰምዕና ካብ HIV ዝተፈወሱ ሰባት አለው ካንሰር ሕሚሞም ካብ ካንሰር ነፃ ዝኾኑ አለው ናይ ማህፀን ሽግር ዝነበሩም ዝሓወዩለው ውላድ ሲኖም ውላድ ዝረኸቡለው ብዙ ዓይነት ተአምራት ዝፍጸመሉ ቦታ ስለዝኾነ ምናልባት ንቅዱስ ጊዮርጊስን ከይዲና ኢልኩም መደብ አውጪኹም ዝነበርኩም ሰባት ምናልባት ናይ ቅዱስ ጊዮርጊስ መደብ ምናልባት እንተ ዘይሰልጡኩም ወይካ ክትከዱ እንዳደለኹም ተዳ ምናልባት ተተሪፍኩም ናይ በሪሚል ቅዱስ ጊዮርጊስ መንገድ ደሃን እግዚአብሔር አምላክ አብዝ ፈቅዶ ተኸዱ አዲስ አበባ እንተ ኸይድኩም ግን ዋላ ናይ መኻድ መደብ እንተለኩም ናብ ስውራ ማርያም ናብዛ ትሪዋ ዘለኹም ቤተክርስቲያን ከይበጻሕኩም ከይትመጹ ምክንያቱም ብዙሕ በረኸትን ፈውስን ድሕነትን ዝካየደሉ ዝተባረኸ ቦታ ስለዝኾነ ማለት እዩ እና ኣብ ኢትዮጵያ ሕጂ ብዙሕ ናይ አዴ ማርያም ጸበላት አሉ ሕጂ ኣብቲ ሕጂ ዝበዝሐ ተአምራት ንሰማዓሉ ዘለና ግዜ ግን ኣብ ምንታዩ ናይ ስውራ ማርያምን ናይ ሰሚነሽ ኪዳነ ምሕረትን ማለት እዩ ሰሚነሽ ኪዳነ ምሕረትን ስውራ ማርያምን ኦልሞስት ኣብ ሓደ ከባቢዮም ዘለው ኣብ ጥቃ ደብረ ብርሃን ማለት እዩ ሰሚነሽ ኪዳነ ምሕረት ካብ ደብረ ብርሃን ተዘይተጋጊ ናይ 7 ይኹን ናይ 17 ኪሎ ሜትር ናይ ሓመድ ጽርግያ ውጽኢልካ ማለት እዩ ናይ ሰሚን ስውራ ማርያም ካኹም 8 ኪሎ ሜትር ካብ ጽርግያ ንየማን ሳይድ ወጽኢኻ ትረኽቦ ማለት እዩ እዛን ክልተ ቦታታት ኣብ ከባቢ ኣብ ከም ዝበልኩም ከም ተኽብለኩም ጸናኹ ኣብ ባህር ዳር ከባቢ ዝርከብ ኣብ ክልቲኡም በጽኢኻ ክትመጽእ ትኽእል ኢኻ ምናልባት ግዜ ተለኩም ኣብ ስውራ ማርያም ከድኩም ከምቲ ግዜኹም ማጨሎት ግዜ ክትቦ ከለኻ ብጣዕሚ ጥቕም ኣለዎ ንምንታይ ከምቲ ኩሉ ግዜ ዝነግረኩም ሮኾሳ መናፍት መብዛሕቱ ግዜ ንማጨሎት ክንከይድ ኣብ ንሓስበሉ ግዜ ኣብ መንገዲ ይተርፉ እዮም ወይ ካብ ገዛኻ ይተርፉ እዮም ወይ ከዓ
ቤተሰብ ተማቃቂልካ ክትመጽእ ከለኻ ኣብቶም ኣብ ገዛኻ ዝተረፉ ናብኦም መኸይድ ሞ ምስኦም ምጸንሕ ምክንያቱም ከምቲ ኩሉ ግዜ ዝነገረኩም ርኩስ መንፈስ ዓሻ ስለ ዘይኮነ ማለት እዩ በኢየሱስ ክርስቶስ ስም ገዚትካ ግን ሕጂ ንማጨሎት ኸይድ ኣለኹ ኩላትኩም ኣብ ህይወት ዘለኹም ተጨንቁኒ ናይ ዛር መናፍስቲ ካብ ኣቦ ካብ ደዝ መጻኹም ናይ ዛር መናፍስቲ ብደብተራ ብጠንቋል ዝተልኣኩም ቡዳ ኾንኩም ዝመጻኹም ልኽፍቲ ኾንኩም ዝመጻኹም በኢየሱስ ክርስቶስ ስም ኣብ ግንባር ተኣሲርኩም መሳይ ጸበል ተሓጸቡ ንዓይኒ ምሕረት እስኹም ንዓኹም ግን ትቃጸሉሉ ትእሰሩሉ ንዘላለም ኣብ ሲኦል ትእሰሩሉ ይኹንኩም እንዳበልኩም በኢየሱስ ክርስቶስ ስም እንዳገዘትኩም በኢየሱስ ክርስቶስ ስም እንዳኣሰርኩም ምሳኹም ንኽኸይድ ክትእዝዙ ኣለኩም ክትጽልዩ ከለኹም ምሳኹም ንኽሰግድ በኢየሱስ ክርስቶስ ስም ተኣሲርካ ኣለኻ ክሰግድ ከለኹም ሳይስገድ ሓንቲ ስግደት ክሰግድ ከለኻ ንዑኸ ዕፅፉ ከተስግዱ ኣለኩም ኣነ ሓንቲ ሰግዳ ስግደት ንዓኻ 100 ሚልዮን ወይ ከዓ 100 ትሪልዮን ስግደት ኹንካ እንዳራባሕኩም ክትነግሩ ክትእዝዙ ኣለኩም ሓንቲ ሰግድካ ሓንቲ ምሳኻ ዘይኮነ ክሰግድ ዘሎ ዕፅፉ እንዳገበረ መታን ክሰግድ ማለት እዩ ናብ ከም ዝማጨሉት ክንከይ ከለናኻ ኣሲርኩም ትኸዱሞ እቲ እስኹም ምሕረት ትረኽቡ እቲ ርኩስ መንፈስካ እንታይ ይኾን ይቃላዕ ማለት እዩ ተዘይተቃልዐ ኸይእሰር ንኹሉ ግዜ ስለ ዘሎ ማለት እዩ ኩሉ ግዜ ማጨሎት ኬድካ እግዚአብሔር አምላክ ግዚኡ ክበጽሕ ከሎ ወይ አቢሉ ዘውጾ መንፈስ ኣሎ ከም ሃፋ ወይ ከም ረሃጽካ እንዳተነኑኻ ዝወጽሎ ማለት እዩ ኩሉ ኣምንታይ ዝምርኮስ ኣብቲ ናይ እግዚአብሔር አምላክ ፈቃድ ማለት እዩ ንሕና ኸ ከም ማመን ከም እግዚአብሔር አምላክ ዝኣዘዘና ኣጽዋር እቲ መንፈሳዊ ኣጽዋር እንታ ክንገብር ኣለና ክንዓጥቕ ኣለና ማለት እዩ መንፈሳዊ ኣጽዋር እንታ ዓጢቕና ነቶም ርኩስ መናፍስቲ ክንዋግኦም ንኽእል ማለት እዩ ካብቲ መንፈሳዊ ኣጽዋር ተሓደ እንታይ ማጨሎት ማለት እዩ ናብ ማጨሎት ክንከይ ከለናኻ ሰቂልካ ብትግልካ ክትከይ ከለኻን እቲ ቁሩብ እቲ ሲስተም እቲ ናይ ርኩስ መናፍስቲ ኣካይዶን ፈልጥካ ክትከይ ከለኻ ይፈላለዩ ማለት እዩ ማጨሎት ክትሓስብ ከለኻ ሓደ መንገዲ ክዓብጹኻ ይጅምሩ ንኣብነት ከምዚ በርሚል ቅዱስ ጊዮርጊስ ክትከይድ ሓሲብካ መንገዲ ሕማቕ ኣሎ ሸኻቱ ሎ ይብሉኻ እቲ መንፈስ ግን ኣብ ሰብት እንዳሓደረ ወይ ኣብ ዘመድካ ድዩ ኣብቲ ምስትዛረብሉ ዘለኻ ሰብ እንዳሓደረ እንታይ ይገብረካ ማለት እዩ መንገዲ ኣዕጽዋካ ማለት እዩ ንዑ ስዒርካ ተኸድካ ኸ መሊሱኻ ብጥርጥር ዋጋካ ወይ መሊሱኻ የረሳዓካ ማለት እዩ በኸምዚ ግን ተሓትገብር ኣለካ ክተኣስሮ ኣለካ ሁሉ ግዜ በኢየሱስ ክርስቶስ ተኣሲርኩም ኣለኹ በኢየሱስ ክርስቶስ ተኣሲርኩም ኣለኹም ክንብል ኣለና ንኣብነት ጭንቀት የሸገረና ኾን ኣብ እምሮና ሕርቃን ተጨቃጨቕ ተባኣስ ጸርጸር በል ወይካ ነፍስኻ ቅተል ብዙሕ ናይ ሰይጣን ሓሳባት እዚኦም ወይካ ዴቪል ዊስፐርስ ዝበሃሉ ወይካ ምሕሾክሻኽ ናይ መናፍስቲ ከምሳት ክንሰምዕ ከለና ናይ ሰይጣን ሓሳብ ተኾይኑ ርዱ እዩ ኩሉ ግዜ እቶም ኔጌቲቭ ኤነርጂ ስለ ዝኾኑ ናይ ክፉእ ሓሳባት ስለ ዝኾኑ ርዱ እዮም ናይ እግዚአብሔር ሓሳብ ተኾይኑ ሰላም ይዝበካ يرجعك يحجزك مالك ናይ ሰይጣን ሐሳብ ኣብ ዝኾነሉ ግዜ ግን ታንገብር ኣለና ክንገስጽ ኣለና በኢየሱስ ክርስቶስ ስም ስራሕኻ አቋርጽ በቅዱስ ሚካኤል ስም ስራሕኻ አቋርጽ በአብ ወልድ በመንፈስ ቅዱስ ማሲረካ ኣለሁ ሊቀ መላእክት ቅዱስ ሚካኤል በቀልካ ቅድስት ድንግል ማርያም ትእሰርካ እንዳበልና ታንገብር ኣለና ክንገስጽ ኣለና ማለት እዩ ሶ ከም ዝኽብለኩም ጸናሕኹ ኣብዛ ንኸደላ ጸበል ብዙሕ በረኸት ንረክብናሞ በርሚል ቅዱስ ጊዮርጊስ ከንከይድ ደሊና ከለና ምናልባት ናይ በርሚል ቅዱስ ጊዮርጊስ መንገድና ተዘይ ሰለጠና ናብ ስውራ ማርያም ከይበጻሕና ኸይን መጽኽ ብለኩም ኢለ ብዙሕ ተኣምራት ክግበረልኩም እዩ መብርሃን ብጸበላ ብእምነታ በብዙሕ በረኸታ ክትሕግዘኩም ያሞ አዲስ አበባ ዘለኹም ነዚ ቦታ ዘይትፈልጡ ተለኹም እንዳፈለጥኩም ይካ ምናልባት ተበግሶ ዘይሰርኩም ናብኡ ኺዱ እግዚአብሔር አምላክ ምሳኹም ኾን